ህዝባዊ ወያነ ሓርነት ትግራይ ስምምዕነት ፕሪቶሪያ ሙሉእ ብምሉእ ከም ዝፈረሰ ዓውጆም 2.8 ሚልዮን ህዝቢ ዝመረጾ መንግስተይ ናብ ቦትኡ ክምለስ ወሲነ ኣለኹ ኢለ ኣለኹ ውሓት ነዚ ውሳነ ዘፍለጠም ሚያዝያ 7 2018 ዓ.ም ኣብ ዞባ ማእከል ከተማ ኣክሱም ዘካየዱ ስርዓ ኣኼባ ስዒቦም ሎሚ ሰንበት ኣጋምሽት ኣብ ዘውፅኦ መግለፂ እዮም ንኻልኣይ ዙር ፕሬዚደንት ጊዜያዊ ምምሕዳር ትግራይ ኮይኑ ክመርሕ ዝተሸመም ጀነራል ታደሰ ወረደ ሚያዝያ 6 2018 ዓ.ም ኣብ ዝሃቦ ጋዜጣዊ መግለፂ የህወሓት ውሳኔ ወደ ጦርነት እንገባለን ኮሚቴ ህዝባዊ ወያነ ሓርነት ትግራይ ዝተውሃበ መግለፂኦም ህዝቢ ትግራይን መሪሕ ውድቡ ህዝባዊ ወያነ ሓርነት ትግራይን ንሰላም ካብ ዘለዎ መትከላዊ እምነት ብምብጋስ ስምምዕ ፕሪቶሪያ ክፍፀምን ካብ ዝሓሊፉ እውን እቲ ስምምዕ ናብ ዘላቂ ናይ ሰላም ስምምዕ ክሰጋገር ዘይተሓለለ ፃዕሪ ክገብሩ ፀኒሖም እዮም በዚ እውን ብመሰረት እቲ ስምምዕ ብወገን ትግራይ ክፍፀሙ ዝግብኦም ኩሎም ገሊኦም እውን ቅድሚ ዝተቐመጠሎም እዋን ብምፍፃም ዝበለፀ ምትእማን ንክፍጠር ግብኦም ተዋፅኦም እዮም ልዕሊ ኩሉ ድማ እቲ ህዝቢ ትግራይ ንነዊሕ እዋን ዝተቃለሰሉ كبار واقع زخافللون لو بعل وانا سلطان مخانو زرقاقصلون بزمرص መንግስቲ ናይ መምሕዳር መሰሉ ኣወንዚፉን ዝሓለፉ 3 ዓመታት ብግዚያዊ መምሕዳር ክመሓደር ጸኒሑ መንግስቲ ኢትዮጵያ ድማ በአንጻሩም ንምሕጽንታን ትዕግስትን ህዝቢ ትግራይ ከም ጅኽመት ወሲዱ ጸማም እዝኒ ብምሃብ እቲ ስምምዕ ከም መሳርሒ ካልእ መልክዕ ጀኖሳይድ ክትቀመሉ ጸኒሑ ድሕሪ እቲ ስምምዕ ብቐጥታ ብወገን መንግስቲ ኢትዮጵያ ክፍጸሙ ዝግብኦም ኣይተፈጸሙን ሕገ መንግስታዊ ልዕላዊ መሬት ትግራይ ወሪሮም ዝሓዙ ሓይልታት ኣብ ክንዲ ሙጻ ብዝተፈላለየ ኣገባብ የጠናኽሮም በዚውን ኣብ ትሕቲ ወረርቲ ሓይልታት ዝነብር ህዝብና ሰንኪ መንነቱ ይቕተል ይእሰርን ይባረርን ኣሎ ክብል ገሊጹ ኣሎ በብዕለቱ ብጥሜትን ሕማምን ዝመውት ዘሎ ኣብ ማእኸላት ማዕቀው ዝነብር ህዝብና ሓላፍነት ስራሕ ፕሬዚደንት ክቃወም መሰሎም ንስኻ ኣይቕበሉን በል ክብል ግን ኣይኽእልን ስግግር እንታይና ንሰምዕ ዘለና እዚ ኣዝዩ ታሪኻዊ ፍጻመ እዩ That's why ድማ በብዙሕ ዳይሬክሽንስ ምክንያቱ ብዙሕ ግዜ እንታይ ክንመርጽ ኢና እንደሊ ኣብ ግዜ ኩናትን ዕግርግርን ቀዳመይቲ ትመውት ሓቂ እዮም ዝብሉ ሰባት ነገራት በብዙሕ መንገዲ ክጥምዝዝዎ ስለ ዝፍትኑ ሓቂ ከም ዝመውት እዩ ዝኸውን ስለዚ እንታይ ክትገብር ኣለካ ነገራት በብዙሕ መንገዲ ክትፍትሾም ክትከላ ኣለካ በብዙሕ መንገዲ ክትጥምቶም ክትከላ ኣለካ በብዙሕ መንገዲ ክትምልከቶም ክትከላ ኣለካ this is also very important the statement one በአካል ከነሪየኩም ንኽሊና ብጽሑፍ ወፂኡ ዘሎ statement one ከም ትሪእዎ ዘለኹም ሰለስተ ከምዚ ማሕተም ናይ ህወሓት ዘሎ ካብ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ዝተዋህበ መግለፂ ዝበለ እዩ ክነበብ ፀንሐ እውን ትሰምዕዎ ፀናዕኩም ንሱ እዩ ነይሩ እዚ ድማ ብዙሕ ጫውጫውታን ብዙሕ ዘረባን ብዙሕ ባእስን ፈጢሩ ዘሎ ጉዳይ እዩ ብትክክል ኣተርጉምና ክንሪኦ ከለና እቲ ዝረብ ዘሎ ዘረባን ካልእ እንደይኮነ እንታይ እቲ ትርጉም ናቱ መልእኽቲ ናቱ እንታይ እዩ እንድሕር ኢልካ ውዕል ፕሪቶሪያ ተወዲኡ ኣሎ ሶሪ ውዕል ፕሪቶሪያ ብልፅግና ንክፍፅሞ ንነዊሕ እዋን ለሚናዮ ክገብሮ ይከኣለን ክገብሮ ምኽኣል ግደፍ ወሱ ነቲ ኣፈራሚ ወይ እውን ተሳታፊ ናይ ውዕል ፕሪቶሪያ ንዝነበረ ህወሓት ሰሪዙ መሰል የብሉ ናይ ፖለቲካ ንክህሉ ኣብ ኢትዮጵያ ድማ ድምፂ ናቱ ክስማዕ የብሉን ብምባል ሰሪዙ ወይ ስለዚ ብልፅግና ነቲ ናይ ፅምዶ ስለ ዘለና ወይ ናይ ተጋሩ ድንጋፂ ስለ ዘለና ወይ ገለ ዘይኮነ ካብ ወፂኻ ኦብጀክቲቭሊ ማለት ነቲ ኩንነት ጥራይ ፍለጡ መን ኢኻ ትዛረቦ ዘለካ ደይኮንካ ኦብጀክቲቭሊ እንተሪኢኻዮ ህወሓት ጉድለታት ገለመለ ክህልዎ ይኽእልኸውን እዩ ኣብዚ ጉዳይ እዚ ግን ብመሰረቱ ንህወሓት ነቲ ውዕል ፕሪቶሪያ ዝፈረመ ንዑ ሰሪስካ ውዕል ፕሪቶሪያ ክቕፅል ኣይክእልን እዩ ንዑ ምስራዝ ጥራይ እውን ንህወሓት ገዲፍናየና ክብሎ ኣይገበሮምን ኣብ መወዳእታ ድማ ኣብቲ ውዕል ፕሪቶሪያ አንድ ሕቆ ናይቲ ውዕል ፕሪቶሪያ እውን እቲ ግዜያዊ ምምሕዳር ብምርዳእ ናይ ክልቲኦም ክኸውን ዝግብኦ ንዑ ገዲፉ ብልፅግና ቅድሚ ነዛ ሕጂ ህወሓት ተጠቂሞምላ ዘለዉ ቅድሚ ውዕል ፕሪቶሪያ ወይ ቅድሚ ኩናት ዝነበረ ደረጃ ናብኡ ክምለስ ኢና ክብሉ ከለዉ ንዑ ብልፅግና ይቅድም ገይሩ ኣብቲ ኩናት ዝነበረ ኣገባብ ምሕደራ አንቀጽ ንዑ ተጠቂሙ ነዚ ታደሰ ወረደ ሓድሽ ሞት ክቦ መሪፁ እዚ ድማ እንታይ ማለት እዩ ውዕል ፕሪቶሪያ ጠቕላላ ከም ዘይሰርሕ ገይርዎ እዩ ሕሉፍ ሓሊፎ ብልፅግና ኣብይ ኣሕመድ ኣብ ቅድሚት መፂ እንታይ ኢሉ እቶም ውዕል ፕሪቶሪያ ዝፈረሙ እኮ ምሳዮም ዘለዉ ኢሉ ጻድቃንን ረዳን እኮ ምሳዮም ዘለዉ ስለዚ ምስ ግለሰባት እምበር ምስ ፓርቲ ኮነን ፈሪሙ ኣንክም ትዝክርዎ ኣብቲ ውዕል ፕሪቶሪያ ምስ ተፈረመ ሓደ ካብቲ ኣብ ትግራይ ኣዛራቢ ዝነበረ እንታይ እዩ መንግስቲ ትግራይ ወይ ካ TDF ደይኮነ ህወሓት ይድፍርም ኢሎም ተጋሩ ድማ ኣብቲ ግዜ ቃልሲ ህወሓት ትበሃል ኣጥፊዮማ TDF ዝብል ሃገረ ትግራይን
ሰራዊት ሃገረ ትግራይን ዝብል ቃል ሒዞም መጽኦም ነይሮም ኣምር ሒዞም መጽኦም ነይሮም ኣብ ዙርያቲ TDF ዝብል እዮም ድማ ተቃልሲ ዘካይድዎ ነይሮም ነቲ TDF ኣይቀበሎን እየ ብምባል ኣቢ ምስቲ ህወሓት ዝበሃል ናይ ቀደም ሰብ ዝጸልኦ ምስኡ ክንፈራረብ ኣለና ኢልዎም ጌታቸው ረዳ ተፈራሪሙ ምስ መጸ ብዙሕ ኮንትሮቨርሲ ፈጢሩ ነይሩ ህወሓት ደይ መደይሉ ክጨውዮ ይፈትኑ ነቲ ቃልሲ ናይቲ ህዝቢ ገለመለ ይብሉ ነይሩ ነቲ ህወሓት እውን እንተኾነ ክስሩ ዘየ ዝመረፀ ዝበለ ብልጽግና ድማ ነዚ እውን ብከምዚ ዓይነት ተሪኻዮ እቲ ኩነታት ክሳዕ ክንደይ ተኣፋፍ ምዃኑ እዩ ዝንገር ዘሎ ነቶም ነቲ ኩነታት ዝጽበይዎ ዝነበሩ ኔክስት ስቴፕ ናቶም እዚ የህወሓት ውሳኔ ወደ ጦርነት እንገባለን ፍላጎታችን ግን የቅድሚያ ጦርነቱን እንዲከፍት የምንፈልገው ፌዴራል መንግስቱ ነው ብለዋል። ፌዴራል መንግስቱ ጦርነት እስኪ ከፍት ድረስ መጠበቅ አለብን የተወሰነ በተቻለ መጠን ተንኩሰን ፌዴራል መንግስቱ እንዲጀምር እናደርገው ነው። ከም ትሪእዎ ዘለኹም እዞም ኣፈጨለ ናይ ብልጽግና ካድረታት ድሮ ካብቲ ብልጽግና እናሰልችዎም እንዲ ዝኸይድ ዘሎ እዚ ኣብ ኣክሱም ዝተኻየደ ብኻል ኣዘራርባ ኣብ ኣክሱም ዝገበርዎ ዋዕላ ነቲ ታደሰ ወረደ ካብ ስልጣኑ ካብ ሽመቱ ኣልዩ ትግራይ ድማ ኣብቲ ናይ ቀደም መርሕነታ ክትምለስ ኣብቲ ቅድሚ ኩናት ዝነበረ መርሕነታ ህወሓት ከምኡ ድማ ዶክተር ደብረጽዮን ድማ ፕሬዚደንት ንክኸውን ኣብ ዘፅጠቕሉ ነዚ እንታይ ይብልዎ ኣለዉ ኣዋጅ ናይ ኩናት እዩ ኣዋጅ ናይ ኩናት በናይ መለክዒ ተጋሩ ከም ክልል መሰል የብሎም እንደምንዖም ዝኸውን ክገብሩ ካልኣይ ድማ ኩሉ ነገር ዓፂኻዮም ዘለኻ ስቂሎም ክመቱልካ ዲኻ ትደሊ ዘለኻ እቶም ተጋሩ ደዋፆም ክገብራ ይክእሉን ኤኒዌይ ዳር ኣሳይድ ንሱ ንግደፎ እንታይ ዝብሉ ዘሎ provocation strategy the primary objective is to go to war but the TPLF aims to provoke the federal government into initiating the conflict ህወሓት ኩናት ይደሊ ኣሎ እቲ ኩናት ግን ባዕሎም ክጅምርዎ ይደልዩን እዮም ንብልጽግና ክቅስቅስዎ እዮም ምንታ ነቲ ኩናት ክጅምሮም ምስ ጀመረ ድማ ክቆሽምድዎ ማለት እዩ ብልጽግናን ካድረታቱን ድማ ሓደ ነገር በርሂሎም ኣሎ ብልጽግና ንማንም ሓይሊ ክከላኸል ዝኽእል ዓቕሚ የብሉን እንታይ ብለኩም ፀኒሐ ቅድሚት እታ ነዳዲ ትቦ ዝነበረት ጆኻ ትብለ ዝነበረት ሃገር ረድኤት ክልቲኦም ኣብ ኣሜሪካ ተራኺቦም ረድኤት ክልምኑ I'm not kidding ናይ ኣሜሪካ ናይ ኢትዮጵያ ሚኒስትር ቁጠባ ዲ ወላ ፋይናንስ ኣሕመድ ሽደ ዝበሃል ኣሜሪካ እዩ ዝልምን ዘሎ ኸይዱ ወርልድ ባንክ ይኩሕኩሕ ኣሎ IMF ይድውል ኣሎ ኣባቶም ይኮለል ዝብል ዘሎ ኣሜሪካ ድማ ኢማራት ድማ ንባዕላ ኣሜሪካ ትልምን ኣላ ስለዚ ኣብ ጎደና ተራኺቦም ነይሮም ኣብ ከሎ ሰላምታ ተለዋዊጦም በሉ የሳለጥካ ንሕና እውን በዚ ንልምንና ዘለና ንስኹም በዚ ለምኑ ብዝኾነ ምስ ገበርኩም ድማ ብታን ተሻሂር ረኽበና ምስ ዝበሃል ኣገባብ ኣሎ ከምኣያ ኮይናቶም ዘላ ብልጽግና ስለዚ በቃ የለን ጉዳይ ኩላ ፋሕፋሓት ይዋሉ ከስተሓሓዘልኩም የዛ ጉዳይ እዚያ ዘጋንን ዘለኹ ይመስለኩም this is actually what is happening behind the scene ብድሕሪ መጋረጃ እንታይ የጋጥም ኣሎ ክንሪና ስለዚ ህወሓት if they really ካብ ልቦም እቲ ዝደልይዎ ነገራት መጀመርያ እንታይ ይደልዩ ህወሓት ኣይፈልጥን እየ they need ናብ ስቴትሁድ ክኸዱ ናብ ሃገር ክኸዱ ድዮም ዝኽእሉ ዝደልዩ ናብ እቲ ክልሎም ኣማሊሶም ናብቲ ፌደራል መንግስቲ ክምለሱ ድዮም ዝደልዩ እንታይ እዮም ዝደልዩ ብርግጽ ዝደልይዎ ነገር ግን ሕጂኦም ክገብርዎ ዘሎ ስለምንታይ ፀላኢኻ ተዳኺሙ ከሎ ትዕድል ተደይ ተጠቂምካሉ you never know ፅባሕ እንታይ ከም ዝኸውን so they better move now ሕጂ ተንቀሳቒሶም ዝገብርዎ ገይሮም ብፍላይ ምስ ኤርትራ ዘለዎም ፀቅዒ ተጠቂሞም ሌቨሬጅ ፖይንት ኣለዎም ምክንያቱ ኣብይ ኣሕመድ ዕፅዋን ክባን ገይሩ ክቐትሎም ኣይክእልኒ ነቲ ክገብሮ ዝኽእል ይገብሮ ኣሎ ኦልሬዲ ገንዘቦም ብባንክታት ሓፂርዎም ኣሎ ብነዳዲ ሓፂርዎም ኣሎ ብመድሃኒት ሓፂርዎም ኣሎ ብናይ ትምህርቲ ባጀታት ብደሞዝ ገለ ብኩሉ ሓፂርዎም ኣሎ ሶ ድሕሪ ሰለፋ እንታይ ተረፋ ዝብልዎ ምስላ ይኩ እንታይ ተሪፎም ኣሎ እዚኣቶም ካብ ሕጂ ከመይ ጌርና እቲ ኩናት ከይቀደሙና ብኸመይ መንገዲ ከነጀምሮ ንኽእል እዮም ዝብሉ ዘለዉ the plan involves using international and extremist media to frame the federal government as the aggressor claiming it intends to massacre and kill the people of Tigray ስለዚ ነቲ ፌደራል መንግስቲ ናይ ኣሸባሪ መንግስቲ ቀታልን ጆኖሳይደር ምዃኑ ከተፍልጥ ኣለካ ይብሎ ናይ ንሱስ ስለ ዝኾንኩም ምፍላጥ ኣየድልዮም እዩ ምክንያቱ ከምኡ ድማ ኣብ ታሕቲ Eritrean involvement there is uncertainty regarding whether Eritrea would provide support if the war begins in western Tigray መልሲ ኩበያነ መንግስቲ ኤርትራ ወኪለ ከምዚ ውክል ትፈልጡ ኢኹም ግን ትግራይ ኤርትራ ክሕግዝዎም ኣይኮኑን ስለምንታይ ሓገዝ ናይ ኤርትራ ዘድልዮ ዓይነት ኦፕሬሽን ስለ ዘይኮነ ንሸነ ኣብ ከባቢኡ ዘሎ ክስዕር ዘይከኣለ ብልጽግና ንህወሓት ንሓገዝ ናይ ኤርትራ ኣይከድልዮም እዩ ንማለት እየ
just ዘለኹም weakness ኩሉ ሰብ ፈሊጥዎ ስለ ዘሎ ናይ ኤርትራ ሓገዝ ከድልዮም ኣይኮነን በዓሎም ክኻርጅዎ ዝኽእሉ ጉዳይ እዩ of course ንኣዲስ ኣበባ ተኮይኑ ሓገዝ ከድልዮም ይኽእል ይኸውን እዩ ግን ንሱ ባህላቶም ኣለዎ ናው ብልጽግና ሓንቲ ካርድ ኣላቶ ፊት ንፊት ንህወሓት ክገጥሞም ኣይኮነን ሓንቲ ካርድ ግን ኣላቶ ድሮ ክጥቀመላ ጀሚሩ ኣሎ ልንኮሉ ድማ ኣብ ሓራ መሬት ዝንቀሳቀሱ ሓይልታት ሓይሊ ሰላም ትግራይ ወይ ድማ TPF ህወሓት ንምውጋድ ስጉምቲ ምውሳድ ከም ዝጅምሩ ኣፍሪጦምሎም ላዕለዎት ወተሃደራውያን ኣመራርሓ ናይቲ ሓይሊ ኣብ ዘካየድዎ ኣኼባ ኣብ ዝተፈላለዩ እዋናዊ ኩነታትን ውሽጣውን ከባቢያውን ጉዳያት ትግራይ መሰረት ብምግባር ዘትዮም ውሳነታት ከም ዘሕልፉ ገሊጾሎም ከም ዝፍለጥ ይብል እቲ መግለጺ TPF ኣብ መዋዕል ታሪክ ተጋሩ ካብ ደገ ዝመጽእ ዝኾነ ይኹን ተጻበም ሓድነታዊ ዓቕምታትና ተጠቒምና እናመከትና ክሳብ ሕዚም ህላውና ኣውሒስና ከም ህዝቢ ክንዘለቑ እኳ እንተኻልና ኣብ ጥቅምቲ 2013 ዓመተ ምህረት ብዝተዓወጀም ናይ ጽንታት ኩናት ግን ዘስዕቦ ሕገ መንግስታዊ ግዛኣትና ተቆራሪሱን ህዝብና ካብ መረበቱ ተመዛቢሉን ኣብ ከቢድ ጸገም እዩ ዝርከብ ኢሎም ድሕሪ ከቢድ ናይ ጽንታት ኩናት ድማ ብሓያል ናይ ህዝብን ቃልስን ብኽባር መስዋዕት ተጋሩን ውዕሊ ፕሪቶሪያ ክፍረም ተገይሩ እዩ ዝበለም TPF ብመሰረት ውዕሊ ፕሪቶሪያ ዝተጣየሸ ጊዜያዊ ምምሕዳር ትግራይ ካብ ኩናት ወፂኦም ብሰላም ክነብር ዘይኽእል ብኔትወርክን ገበርን ዝጠልቀ ጉጅለ ውልቃዊ ድሌታቱን ምስኻዕ ክብል ኮርን ልዕሊ ኮርን ዝብል ዘይስሩዕ ውዳበ ብምፍጣር ነቲ ንመላእ ህዝቢ ትግራይ ካብ ሙሉእ ጽንተ ዘድሓነ ሰራዊት ትግራይ ናይ ሓደ ገበነኛ ጉጅለ መሳርሒ ተገይሮም ጥሪ 15/2017 ዓመተ ምህረት ዝተወሰነ ስሕት ውሳነ ብሓይሊ ብረት ዕልዋ መንግስቲ ፈጺሙ ኢሎም ነዚ ውሳነ እዚ ብምቋምን ኣብ ትግራይ ስርዓታዊ ለውጢ ንምምጻን ኣብ ውሽጢ ትግራይ ኮይንካ ምቅላስ ፍጹም ዘይከኣልን ኩሎም ናይ ሰላማዊ ቃልሲ መማረጭታት ዕጽዋት ብምዃኖም ናይ ትግራይ ሓይሊ ሰላም ክፍጠር ከም ትሪእዎ ዘለኹም እዚኣ እታ ሓንቲ ካርዲ ብልጽግና ክጻወተላ ዝኽእል ካርዲ እንተላ ንሳያ እንታይ ትብልሳ ድማ ከም ትሪእዎ ዘለኹም ነዚኣቶም ክጥቀም ይቅድሚ ነዚ ናይ ሓራ መሬት ዝበሃል ዘሎ ሰራዊት ተጠቒሙ እቶም ጀነራላት ሃዲሞም ዝኸዱ ገለገለ ወታደራት ዘለዎ ጻድቃንን ረዳን ዝመርሕዎ ድማ ኣንጻር ህወሓት መጀመርያ ተጋሩን ሓድሕዶም ክባልዕሉ ተቐንዲ ዕላማ ናይ ብልጽግና ስለ ዝኾነ ብኣታቶም እዩ ቀዳማይ ብረት ቀዳማይ ውግእ በዚኣቶም ይኸካይዶ ማለት እዩ ንዑ ንምግባር ድማ ጌታቸው ረዳ መጀመርያ ክምልስ ዝኸኣለ ሰብ እዩ ዘሎ the decision by the central committee of ነዊሕ ጽሑፍ ብእንግሊሽ ነቲ ኢንተርናሽናል ሚድያ ሼፕ ንምግባር ዝተጠቀመሉ ዘረባ ኢና ንሰምዕ ዘለና ኣብዚ ኣዝዩ ነዊሕ ጽሑፍ ንህወሓት ድማ ብትሪ ዝቃወምን ንትግራይ ድማ ኣብ ሓደጋ የትሎ ዝብል ዘረባ እዩ ቁርብ ሳመር እናቱ ክንበኩም እንታይ ዝብል ዘሎ እዚ TPLF rejected the federal government's extension of ነቲ ናይ ታደሰ ወረደ መጋበርያ ናይ ብልጽግና ኮይኑ ስልጣኑ ንክቕጽል ዝገበሮ ነገር ህወሓት ነጽይዎ ኣሎ ይብል ኣሎ and announced plans to reinstate the pre-2020 regional council ስለዚ ንዑ ኣልዩ ነቲ ቅድሚ 2020 ዝነበረ ቅድሚ ኩናት ዝነበረ ኩነታት ናይ ክልል ትግራይ ናብኡ ክምለሱ ምዃኖም ገሊጾም ኣለዉ እዚ ድማ ጽልዋ ኣብ ልዕሊ እቲ ናይ ውዕል ፕሪቶሪያ this move effectively voids the Pretoria peace deal which was meant to undo pre-war political and administrative arrangements and prevent renewed conflict. ስለዚ እዛ ውሳነ ህወሓት ገይርዋ ዘሎ ይብልሎ ማለት እዩ ነቲ ውዕል ፕሪቶሪያ ጠቕላላ ካብ ጥቕሚ ወፃኢ ከም ዝገብሮን እቲ ውዕል ፕሪቶሪያ ናይ ሰላም ዲል ኮይኑ ነቲ ቅድሚኡ ዝነበረ ናይ ኩናት ሃዋህው ፖለቲካዊ ሲስተምስ ኣልዩ መተካእታናት ፈጢርዎ ዝነበረ ናብኡ ይመልሶም ከም ዘሎን ስለዚ እቲ ኩነታት ኣብቲ ናይ ኩናት መድረኽ ይመለስ ኣሎ እዩ ዝብል ዘሎ ጌታቸው ረዳ ትሪእዎሎም እቲ ምጥምዛዝ ህወሓት ዝብል ዘሎ ቅድሚ ኩናት ዝነበረ ብልጽግና ናብ ስልጣን ክመጽእ ከሎ ዝነበረ ኣገባብ ናይ ምሕደራ ትግራይ ኣብኡ ተመሊስና ኣለና ይብሎ ስለዚ እቲ ምርጫ ናቶም ኣብቲ ቅድሚ ኩናት ዝነበርናዮ ደረጃ ልክዕ ከም ናይ ካልኦት ክልላት ክልል ኮይና ንኸዶ ዝነበርና ባጀት ድመፀና ዝነበረ ከም ካልኦት ክልላት ድማ ድመፀና ዝነበረ ወላ እኳ ፍልያት ተነበረና ምስ ማእከላይ መንግስቲ ግን ኣብኡ ተመሊስና ኣለና እዮም ዝብሉ ዘለዉ ስለዚ እቲ ኣውቶኖሚ ናትና ከም ክልል ንክንቅፅል ዘለና መሰላት ክንጥቀም ኢና እዚ ማለት ድማ መራሒ ፕሬዚደንት እውን ክሰደልና ፍቃደኛ ይኮንና ማለት እዩ criticism of TPLF the decision is designed as a high risk destabilizing action driven by TPLF's focus on preserving its own ናቱ ግላዊ እዚ ውሳነ እዚ በቶም ዓብይ ሪስክ ዝወስዱ ዘለው ናይ እግርግርን ዘይርቃትን ምንጭ ዝኾኑ ህወሓት ንናቶም ፖለቲካውን ካልእ ረብሓታትን ንምሕላው ዝገብርዎ ዘለው እዩ እቲ ስቃይ ድማ እቲ ነገር ድማ ንተጋሩ ኣብ ከቢድ ሽግር ክእትዎም ዝኽእል ይብል ኣሎ እዚ ድማ ሓድሽ ኩናት ወይ እውን ሓድሽ ጎነፅ ንክጅምር ቅስቀሳ እዩ
ብወገኖም ዝገብርዎ ዘለዉ ነቲ ውዕል ፕሪቶሪያ ብወገኖም ይኣልይዎ ኣለዎ ይብል ዘሎ ብልፅግና ይኣልይዎ ዘሎ ግን ጌታቸው ረዳ ክንደምንታይ ሽዩጥ ኮይኖም ዘሎ በዚ ካትሪ ካብ ኣብን ላዕሊ እሱ ዝቃለሶም ዘሎ ንሱን ጻድቃነ so unilateral abrogation of the post-war order could trigger confrontation between the TPLF regional actors and the federal government ስለዚ እዚ ሕጂ ተፈፂሙ ዘሎ ስጉምቲ ኣብ ካልእ ሽግር ክወስድ ከም ዝኽእልን ንተጋሩ ድማ እቲ ዝዓበየ ንህዝቢ ትግራይ ድማ ከቢድ ፈተናን ሽግርን ስቃይን ከምፅኣሉ ከም ዝኽእል ኣብ መወዳእታ call to action ፃውዒት ንስጉምቲ ይብል ኣሎ The international community should urgently intervene, send a clear signal of enforceable consequences for violating the Pretoria Agreement. ስለዚ ማሕበረሰብ ዓለም ቅልጡፍ ዝኾነ ምትእትታው ብህፁፅ ምትእትታው ክገብር ኣለዎ ከምኡ ድማ ንፁር ዝኾነ ግብረ መልሲ ወይ ከዓ ናይዚ ዝገብርዎ ዘለዉ ኮንሲኮንስ ወይ ከዓ ሳዕቤን ከም ዘለዎ ክንገሮም ክኽእል ኣለዎ እዚ ድማ ገዳዲ ክኸውን ገለመለ እዩ ፃውዒት ዝገብር ዘሎ push for implementation of ነቲ ውዕል ፕሪቶሪያ ንክትግበር ድማ ፃውዒት ክገብር ኣሎ ኣበይ ነይሩ ተጋሩ ብዙሕ ግዜ ዶክተር ደብረፅዮን ይኹን እቲ ውሓት ብፅሑፍ ብማይክሮፎን ውዕል እቲ ናይ ኣፍሪካን ሕብረት ኣፍሪካ ዋዕላ ክግበር ከሎ ብዝተፈላለየ መንገዲ በጃኹም ሸምግሉና ንዑ ስምዑና ንዝርርብ ድልዋት ኢና ኩሉ ነገር ገይሮም ክሰልጦም ኣይከኣለን ስለዚ ኣይ ቲንክ ውሓት ዝበሃል ኣብ ካልእ ከም ድሌትካ ክትነቕፎ ትኽእል ኢኻ ኣብዛ ጉዳይ እዚኣ ግን ብዙሕ ትዕግስቲ ገይሩ ብዙሕ ፈቲኑ እዩ ስለዚ ከም ትሪእዎ ዘለኹም እዚኣቶም ድማ ተሕሊፎም ናብ ፍርዲ ወይ እውን ናብ ክሲ ናይ ኣብዪ ኣሕመድ በትሪ ኮይኖም ኣብዚ ትሪእዎ ዘለኹም እዮም እቲ ጉዳይ በዓል ማርቲን ፕላውት እውን ከብልዎ ከም በድድዎ ይዕሉ ኣለዎ ምክንያቱ ስርሖም ስለ ዝኾኑ ንሳቶም ድማ እዚ ጉዳይ እዚ ሓፍከፍ የብልዎ ኣለዉ ካልእ እቲ ወታደራዊ ቅልፅም ናይ ህወሓት እውን እንተኾነ ናበይ ገፁ ክኸይድ እዩ እንታይ ክገብር እዩ እንታይ ክኸውን ነክሲ ስጉምትናቱ ብብዙሕ መንገዲ ክጥመት ዘለዎ እዩ ፋኖ ኣብ ከቢድ ዝኾነ ወታደራዊ ምንቅስቃሳት ኣብ ዘለወሉ ግዜ ሸነ ናቱ ረብሓታት ኣብ ዘሳልጠሉ ዘሎ ግዜ ኣብ ካልእ ድማ I think ሓንቲ ከብስኻልኩም እያ ኣብዚ ኣነስ እቲ ኢትዮጵያ ዝበሃል ስንበርቶ ንምዃኑ ወላ ከም ሃገር ክቅፅል ኢልካ ክትዛረቡን ኣብዚ እንታይ ኢሎም ኣለዎ እስከ እዚኦም ትሪእዎም ዘለኹም ሓደሽቲ ወታደራዊ ዓቕሚ እዮም እታ ባንዴሮም ገለ ትፈልጥዋ እስከ ንገሩን ኣነስ ናይ ጋቦን ድያ ወላ ናይ በኒን እያ እኮ ክብል ደልየ ገለ ካብዞም ምዕራብ ኣፍሪካ ዘለዉ ሃገራት ትመስል እታ ባንዴራ ኣብዚ እንታይ ኢሎም ፅሒፎም ኣሎ ምስለኩም ጉድ እኮ ረኺብና ንኩሉ ባንዴራታቶም ክንሽምድድ ማለት ከቢድ እዩ ግን ጎረባብቲ ሃገራት ክኾና ዝኽእላ ምዃነን ፈሊጥኩም ድማ ክጥንቀቑ ካብ ሕጂ ጎረባብትኩም ተላለዩ ሓደሽቲ ሃገራት ክመፃ ስለ ዝኽእላ For example, intensifying resistance, the anti-regime struggle is gaining strength across all regions of Ethiopia. Failure of peaceful politics, military struggle has become the only alternative because peaceful platforms are exclusionary, favoring insidership and labeling others as radicals or outcasts. ስለዚ ኣብ ኢትዮጵያ ረብሓኻ ንኽትሕሉ ብረት ሒዝካ እጡቕ ጉጅለ ኮይንካ ግንባር ተመስሪትካ ጥራይ እምበር ብካልእ መንገዲ ስለዘየለ ነፍሲ ወከፍ ነናቱ ረብሓ ንኽተግብር ወታደራዊ ቃልሲ ንኽገብር ይግደድ ኣሎ The resistance is not limited to one group. It includes a diverse coalition of armed movements. ኣብዚ እዋን እዚ ብረት ኣልዒሎም ቆይሞም ዘለዉ ኣብ ቤንሻንጉል ኣብ ጉሙዝ ዝበሃል the Gumuz Democratic Movement allied with the Amhara struggle. ኣብዚ ናይ ቤንሻንጉል ጉሙዝ ሓድሽ ግንባር ኣሎ ንሳቶም ድማ ምስ ናይ ኣምሓራ ቃልሲ ዝተሓሓዝ ዘለዎም እዮም ኣብ ዓፋር እንጉሞ እዚ እንጉጉሞ እዛ ኣብ ኤርትራ ዘለውን ይመስለኒ ጌጋ ክላለይ ጌጋ እንተለና ኣርሙኒ ኣብ ሶማሊ እቲ ONLF ዝበሃል ኣሎ ኣብ ኦሮሞ OLA እቲ ኦላ ዝብልዎ ወይ ከዓ ኦሮሞ ሊበሬሽን ኣርሚ ኣብ ጋምቤላ AG ኣግራፕ ዲና ክንብሎ ኣብ ኣምሓራን ትግራይን ድማ ብርግፅ እቲ ኣብ ፋኖ እቲ ከዓ TDF ኣሎ ማለት እዩ The goal of the struggle to end the one-sided winner status quo. እዚ እጂ ንሪኦ ዘለና ድማ ኢትዮጵያ ኣበይ ደረጃ ትኸይድ ከም ዘላ ንምግንዛብ ዝኣክል ዝግበር ዘሎ እዩ ኣብ ደገ ዘሎ ዲያስፖራ ምሁራት ብዙሕ ግዜ ብሓደ ኮፍ እናበሉ ነቲ ጉዳይ ከመያየጥሉ ንርኢ ኣለና ግን ኣብ መወዳእታ እቲ ዝግበር ዘሎ ምይይጥ ናይ ብሓቂ ድዩ መፍትሒ ከምፅእ ዝኽእል we don't know ተጋሩ ድማ ከም ካልኦት ህዝብታት ኣብ ኢትዮጵያ ዘለዉ ረብሓናቶም ልዕሊ ካልኦት ተነፂሎም ዘለዉ እዮም እዚ ናይ ትግራይ ጉዳይ በናይ መንገዲ ክትርድኦ ትኽእል
ካልኦት ፌደራል ስቴትስ ኣብ ኢትዮጵያ እንተወሓደ ወከልቲ ኣለዎም ዋላ ሽማውያን ይኹኑ ዋላ ረብሓ ናይቲ ክልል ዘይገደሱ ይኹኑ ግን ኣብ ፌደራል መንግስቲ ወከልቲ ኣለዎም ተጋሩ ወከልቲ የብሎምን የስ ብልፅግና ወሲዱ ኣብ ስልጣን ዘዋፈሮም ጌታቸው ረዳ ደገሎ ደለው እዮም እዚኣቶም ግን ንብልፅግና ዘገልግሉ እምበር ንህዝቢ ትግራይ ዘገልግሉ ይኮኑ ግምት ኣሉ ከማን ነቲ ናይ ትግራይ ዘሎ ሰራዊት ከውድቁ ዝደልዩ ነቲ ናይ ትግራይ ዘሎ ፖለቲካ ፋሕፋሕ ክትብሉ ዝደልዩ ብናቶም ክትክእዎ ዝደልዩ እዮም ስለዚ ትግራይ ሃገር ድያ ክልል ድያ ስቲል ዋላ እውን ከም ዴፊኒሽን እውን ዝተረጋገፀ ነገር የለን እዮም ዝብሉ ስለዚ እቶም ኣብ ትግራይ ዘሎ ኩነታት ሪኦም ነገራቶም ብርግፅ ብናበይ ገፅና ክንከይድ ንኽእል እንታይ ክንገብር ንኽእል ንዝብል ዝግበር ዘሎ ምንቅስቃሳት ኢና ንርኢ ዘለና ውፅኢት ናቱ ድማ ብልፅግና ነዛ ጉዳይ እዚኣ ከመይ ጌሩ ክወፃ እዩ ብርግፅ ከም ትሪእዎ ዘለኹም እንዳ ጁላ ብርሃኑ ጁላን ኣዳኸርቱን ናበይ ገፆም እዮም ኣብይ ኣሕመድ ድማ እዚ ኩሉ ዝመፀ ዘሎ ብምንታይ ክገልፆ ፈቲኑ እዮም ዝብሉ ዘለው ሓንቲ ዘረባ እዩ ተዛሪቡ ሓንቲ እኳ ኣይኮነትን ግን ሓንቲ ኣነ ረኪቦ ዘለኹ በርሱዳ ካብ ዘረባ ዓዲ ውዒሉ ይፈልጥን እዩ there was this speech ለንቀነ ኣብ ሓደ ቦታ ዝተዛረባ ስራ ሲሰራ ቅናት ሊኖር ይችላል መትጋት አለመፈለግ ሊኖር ይችላል የገንዘብ ውስንነት ሊኖር ይችላል ይህንን ነገር በአጠቃላይ ውጤቱ የመለካት አቅም ውስንነት ሊኖር ይችላል እንደዚህ ያለውን ጉዳይ ራዕይ ያላቸው ሰዎች ስራውን የሚሰሩ ሰዎች ማየት ያለባቸው በእነሱ ልክ ነው ማጠቃለያ እንዲሆነኝ እንደዚህ ያለውን ስራ ጠቅለል ለማየትና ወደፊት ለመወንጨፍ የንስርና የቁራን ዝምድና ማየት ጠቃሚ ነው ንስር በባህሪው አርቆ የሚያይ ብዙ ከለሮች የሚያይ በከፍታ የሚበር በከፍታ አብይ አሕመድ ታይ ዝብሎም ዘሎን ኢትዮጵያ ንዘለና ሽግር ክሪዎ ስለዘይክእሉ ዘለው በቃ ማለት ሕፅረታት ዘለና ኣይርእዎን እዮም እቲ ንውንጨፎ ዘለና ይረኣዮም ስለዘየለ ከም ኣብነት እንታይ ክበኩም ዝኽእል ነቶም ተሪፍኩም ዘለኹም ውሕዳት ኣባላት ናይ ብልፅግና ምኽሪ ናይ ንስሪ ናይ ዝኾነ ይኹን ካልእ ዑፍ ኣሎ መሰለ እንታይ ከም ዝበሃል እቲ ክሮዊ ዝበሃል ኣብ ልዕሊ ንስሪ እንድሕሪ እቲ ሓደ ዑፍ ደይቡ ክበልዖ ጀሚሩ ንስሪሲ ኣይዛረቦን እዩ እቲ ኤግል ኣይዛረብን እዩ ወይ ከኣልዮ ይፍትን እዩ ንላዕሊ ገፁ እዩ ዝውንጨፍ ንላዕሊ ገፁ እናኸደ ምስ ከደ ድማ እቲ ኣብ ልዕሊኡ ኮይኑ ክርብሾን ክቕንጥዎን ጀሚሩ ዝነበረ ሕፅረት ትንፋስ ስለ ዘጋጥሞ ክመውት ይኽእል እዩ ይመውት እዩ ወይ እውን ካብ ዝባኑ ይወርድ ይብል ኣሎ ንሕና ድማ ንላዕሊ ገፅና ንውንጨፍ ኣለ ንመን ሒዝካ ክትውንጨፍ ዘለካ ኣይኖም ነፋሪትካ ሒዝካ ክትውንጨፍ ትብል ከም ዘለካ ሰብ ፈሊጡ ኣሎ እቶም ንስኻ ዝቆፀርካዮም ሰባት ከማኻ ደሞዝተኛታት ሰራሕተኛ መንግስቲ ዝብሉካ ዘለው ስምዓዮም ንገርዎ እስከ ማለት ነው የመንግስት ሰራተኛ ሪስፔክትድ ነው ገንዘብ አለው ኢኮኖሚው በጣም አሪፍ ነው ምናምንና ልጆቹን የፈለገበት ያስተምራል ምናምን የተንደላቀቀ ኑሮ ይኖራል ቤት አለው ምናምን አሁን ግን ተመጽዋጭ ነው አሁን ዘይትና ዱቄት ይሰፈርለታል በየአመት ባል በመጣ ቁጥር እኔ እንደዚህ አይነት ዘመን ላይ መፈጠር በራሱ እርግማን ነው እግዚአብሔርን ነው የምላችሁ እንዲህ የመንግስት ሰራተኛው ወይ አልተርኔቲቭ ወይ ገበያውን ማረጋጋት ሌላ ገቢ የሚያገኙበትን መንገድ መፍጠር እንጂ ጭራሽ እርዳታ መስጠት ማለት እንታይ ዝብል ዘሎ ኣብዚ ተሪኽሞ ተቐደም ሰራሕተኛ መንግስቲ ምዃን ዓብ ክብሪ ዝነበሮ ስራሕ እዩ ደቂ ካብ ፅቡቅ ቤት ትምህርቲ ክመሃሩ ይኽእሉ ፅቡቅ ነገራት ክትረክብ ትኽእል ውሑስ ቦታ ኣለካ ውሑስ ሂወት ኣለካ ገለይ ነይሩ ሎሚ ናይ ሰራሕተኛ መንግስቲ ምዃን ማለት ምስኪን ኣይቅኑዕ ስለ ዝኾነ ዝኸውን በር ሰራሕተኛ መንግስቲ ምዃን ማለት መፍትሕ ናይ መንግስቲ ንብልሽውና ይተዋሂብካ ዘሎ ደሞዝ ኣይኮነ ብብልሽውና ክትብትም ኣለኩም እዩ ዝብል ኢሎሞ ነቶም ካድረታት ናቱ ድኻ ኣባል ናይ ብልፅግና ክህሉ የብሉን ባህላ እዩ ኣቢሎሞ ፅቡቅ ክዳንን ፅቡቅ መኪናን ፅቡቅ ገዛን ክህልወኩም ኣለዎ እዩ ዝብሎም ብደሞዞም ኣብ ክበፅሖም ዘይክእሉ ይፍለጥ እዩ ስለዚ በናየት መንገዲ ከም ዝበፅሕዎ ፍሉጥ እዩ እቶም ቁንዓት እዮም ዝህሰዩ ስለዚ ኣብዚ እዋን እዚ ናይ ብሓቂ ዘለናዮ ጉዳይ መግለፂ ዝርከቦ ጉዳይ ኣይኮነን ንብል ኣሎ ነቲ ስራሕ ገዲፍካዮ ኣብ ካልኣት ኢኻ እንተደይ ኮይኑ ኣብቲ ዘለናዮ ሂወት ብፍፁም ሂወትካ ክትቅይር ኣይትኽእልን ኢኻ ሂወትካ ክትቅይር ኣይትኽእልን ኢኻ ጥራይ ዘይኮነስ ንክትነብር ከማን ከቢድ እዮም ዝብሉ ዘለዉ ስለዚ ዓብ ለውጢ የድልዮ ከም ዘሎ እቲ ዓዲ ብፍላይ እቲ ነቲ መንግስቲ ዘገልግሎ ዘሎ ዘፅዋይ ድማ ሰራሕተኛ መንግስቲ በቲ ዝረክቦ ዘሎ ሂወት ክመርሕ ስለዘይክእል ዘሎ እንታይ ማለት እዩ ብዝከኣሎ ብልሽውና እዩ ዝገብር ብዝከኣሎ ክነብር ስለ ዘለዎ ድማ
እዚ ባህሊ እዚ ድማ ጽባዕንጎ ክትቅይሮ ኣዝዩ ከቢድ እዩ ብልሽውና ሓንሳባ መንግስቲ ምሳተወካ ከተውፅኦ ይትኽእል ኢኻ እቲ ዝኸበደ ነገር ከተውፅኦ ብልሽውና እዩ ናይ ብልሽውና ካልቸር ተኣታታት ኢኻ boy it's going to be very difficult መንግስቲ ድማ ብልሽውና ድማ እንታይ ይባል ቀዳት ፊስቶ ክትመልእ ምፍታን እዩ ሃገር ብልሽውና ዘለዎ ሃገር ከተባዕብላ ምፍታን እንታይ ማለት እዩ ቀዳት ፊስቶ ምምላእ ማለት እዩ ንስኻቱ እቱ ናበይ ከም ዝኸደ ይትፈልጥ ዝለመንካ እንተ ለመንካ ዘምፃኻ እንተምፃኻ ኣበይ ከም ዝኣቱ ይትፈልጥን እዩ ስለዚ እዚ ትሪእዎ ዘለኹም እዩ ሓንቲ ኣብነት ክበኩም እየ ድሕሪኡ ኣብቲ ገጅፍ ዝኾነ ፖለቲካዊ ነፁኻ እትየ ኣነ ንዓይ ዘገረመትኒ ኣብ ጉዳይ ናይዞም ጎረቤትና ብቓንዛ ናይ ሰባት ክንጀሃር ክንሕጎስ ድሌተ የብለን ተመልከት ይህ ውሃ 10 ሊትር 100 ብር ነበረ እኔ አዲስ አበባ ስገባ ከ8 ወር በፊት እኔ ኑሮ ውድነትን ማየው በውሃ ነው ሌላው ነገር ላይ አይገባኝም አሁን 150 ብር ገብቷል መሀል ላይ 110 ብር ነበረ በአንድ 40 ብር ጨምሯል እንግዲህ ከነዳጅ ዋጋ በላይ ነው እየገዛን ያለ ነው ይህን ውሃ ለመጠጥ ብቻ አይደለም የምንጠቀመው እኛ መሀል ከተማ አዲስ አበባ ላይ መሀል ከተማ ቢሆን የምኖረው በሳምንት 2 ነው የቧንቧ የምንመጣው ስለዚህ ሲቸገረኝ ለመታጠብ የምጠቀመዋለሁ አማራጭ የለኝም እንግዲህ በ150 ብር 10 ሊትር ዋጋ ገዝታችሁ አስቡት 1 ሊትር ብቻውን ስትገዙ 40 ብር ገብቷል ወገኖች የሚጠጣው ምግብ በልታችሁ የቧንቧ ብትሉ የዜሮ ብትሉ አይመጣላችሁ ግዴታ ግዙ ይባላል 25 ብር ግማሹ ያለው እንታይ ዝብል ዘሎ ሰብ ነዳዲ ከቢሩ ጫማታት ከቢሩ ገለና በለ ክዛረብ ንሰማዕ ኣለና ኢሉ ኣነ ከፊና ዘሎ ግን ናይ ማይ ኢሉ እዛ ማይ ናይ 5 ሊትሮ ድያ ዋላ ናይ ገለ 110 ነይራ ሕጂ ድማ 150 ብር ኮይና ኣላ ኢሉ ኣብዚ ንሕና ንነብረሉ ዘለና ቦታ ድማ ቡምባ ኣብ ሶምን 2 ግዜ እያ ትመፅእ ኋላ ዘራርባ ብዙሕ ፊሶታት ወይ ገለገለ ሃሊካቶ ዘይኮይኑ ስትዮ ማይ ድዩ ከምኡ ድማ ትሕፀበሉ ተደሊኻ ክትገዝእ ዘለካ 150 ብር እናከፈልና ከመይ ጌርና ኢና ክንነብር እዩ ዝብል ዘሎ ካብ ነዳድን ካብ ካልእን እኮ ማይ ከፊእና ኣሎ ኢሉ እዚ ኸ ክገርመኩም ኣብዚያ ድሕሪ ከስማዕኩም እየ ምሁር እዩ ኩሉ ነገር ጌርና እንታይ ኢና ክንገብር ዘለና ትመረረረ እዩ ሳብር በል ሆነ ይህን ስናወራ ነው እኮ ፖለቲካ ያላችሁት እኔ ጴንጤ ቦንም እየተቸገርኩ ነው አልበለጸኩም ዶክተር ቦንም እየራበኝ ነው እንዳንድ ወጣት ሰርቼ እገባለሁ ተምሬያለሁ በተማርኩት እሰራለሁ ከኔ የሚጠበቀውን እያደረኩ ነው ግን ለምንድን ነው እየተቸገርኩ ያለሁት ማለት ከተማ ላይ ነው ውሃ ምግብ መብራት ኢንተርኔት በጣም እኮ አስፈላጊ ነገሮች ልብስ እነዚህ ሳናሟላ ሶስተኛ ክፍል የተማርናቸው መሰረታዊ ነገሮች እንታይ ዝብል ዘሎ ንሕና ፖለቲካ ክንሰርሕ ወይ እውን ንፖለቲካዊ ሓልኪልና ንዛረቦ ነገር የብልናን ህይወትና ምንባር ኣዝዩ ከቢድና ከም ዘሎ ኩሉ ነገር ሸጊርና ስለ ዘሎ ናበይ ከም ንኸይድ ጠፊእና ኣሎ ተመያሂርና ንስራሕ ኣለና ዝግብኣና ንገብር ኣለና ግን እቲ ህይወት ፈፂምካ ኣይከኣልናዮ ኣብ ሳልሳይ ክፍሊ ዝተምሃርናዮ መሰረታዊ ጠለባት ናትና ክዳን መግቢ መዕቆቢ ማይ እዚና ስኢና ዘለና ኣብይ ኣሕመድ ብዛዕባ ኣርቲፊሻል ኢንተሊጀንስን ብዛዕባ ካልእ ቴክኖሎጂታትን እዩ ዝዛረብ ዘሎ ህዝቢ ኢትዮጵያ ድማ ብዛዕባ መሰረታዊ ነገራት እዩ ዝዛረብ ዘሎ ዓብ ዲስኮኔክት እዩ ዘሎ እዩ ዝብል ዘሎ ዝኾነ ብልፅግና ፈፂምካ መትሓዝ ኣብ ዘይብሉ ዝስቁልቁል እትይዎም ዘሎ ነቶም ህዝቢ መራዮም ዝሕዝኑኻ እቲ ስቃይ ናይቲ ህዝቢ ኣዝዩ ከቢድ ምዃኑ ኢና ንነግር ናው try to connect the dots ነዚ ነገራት እዚ ከተተኣሳስሮም ፈትን there are few things ኣብዚ ነገር እዚ ክንኣስሮም ዘለና ሓደ እንታይ ንብል ፀኒና ኢማራት ከቢድ ዝኾነ ሽግር ገጢምዋ ከም ዘሎ ንዛረብ ኣለና and ኣብይ ኣሕመድ ድማ ኩሉ መደባቱን ሓሳባቱን ኣብ ኢማራት ዝተመርኮሰ እዩ but there is another aspect ኣብዚ ጉዳይ እዚ ድማ ኢማራት ጥራይ ኮነትን እቲ ጉዳይ ነቲ ተኣልዮ ዘላ if we ሓንቲ ነገር ከሪአኩም ድሕሪ ኮይነ ኣብ ልዕሊ ኢማራት ወሪዱ ዘሎ ጥራይ ኮነስ ሱዳን ኣብ ከባቢና ንኽእል ኣብ ሱዳን ለንቀነ ሓደ ነገር የጋጥም ኣሎ ኣብ መጀመርያ ዳዕመ ሰሪዕ ከቢድ ዝኾነ ስዕረት የጋጥሞ ከም ዘሎ እዩ ዝንገር ዘሎ እስከ በዚያ ከጀምረልኩም Horn of Africa is drawing attention not only for its immediate implications but for what it could signal about shifting regional dynamics. Egypt's decision to deploy military forces to Somalia comes at a time when alliances are evolving and when Ethiopia is actively redefining its strategic direction, particularly in relation to maritime access and regional influence. While the move is officially framed as support for Somalia's sovereignty and stability, its timing has raised broader questions across the region. Is this simply a step towards strengthening security cooperation, or does it reflect deeper strategic calculations within an increasingly interconnected geopolitical landscape?
A significant geopolitical development is unfolding following confirmation from Bad Abdelati that Egypt will deploy military forces to Somalia. The announcement came during high-level diplomatic engagements alongside the Antalya Diplomacy Forum, where Egyptian officials reiterated their ሕጂ ኣብዚ ቀርኒ ኣፍሪካ ዘሎ ነገር ብዙሕ ነገር እንዲዘጋጥም ዘሎ ብልጽግና ድማ ሽግሮም ናበዝሐ ዝኸይድ ዘሎ ሓደ ኣብዚ ቀረባ እዋን ግብፂ ሰራዊት ኣብ ሱዳን ኢትያላ ንሰራዊት ሱዳን ትሕግዘላ ነዚ ብሉ ናይል ዝበሃል ዘሎ ዞባ ንክትሕግዝ ብዙሕ ትገብራላ እናበሉ ንነዊሕ ድራማ ክገብሩ ፀኒሖም ሓደ ሕጂ ድማ ናይ ግብፂ ሰራዊት ከም ዓቃብ ሰላም ናብ ሶማልያ ዝኣቱ ከኣቱ ተበጊሱ ከም ዘሎ እዩ ዝንገር ዘሎ ክልቲኡ እዚ ነገር ብምዕራብ ናቶምን ብምብራቅ ናቶምን ኢትዮጵያ ማለት እዩ ብሶማልን ብሱዳንን ግብፂ መፅያትና ኣላ ይብሎ ምስ ኤርትራ ድማ ለንቀነ እዚ ኩሉ ዝግበር ዘሎ ይርእይዎ ኣለዉ ምስ ጅቡቲ ፕሬዚደንት ዑመር ገለ ምስ አልሲሲ ከም ዝተደዋወሉ ዝገልፅ ቅድሚ ዝተወሰነ ቅድሚ ሓደ መዓልቲ ዲ ገለ ወፂኡ ነይሩ እዚ ማለት ማለት እዩ ግብፂ ዳርጋ ጠቕላላ ንኬንያ ሓደ ዲጋ ክሰርሓላ ምዃና ተረዳድዮም ኣለዉ ግብፂ ኮምፕሊትሊ ኢንሰርክል ገይሮሞም ኣለዉ እዚ እጅ ድሓን ዝነበረ ክቕፅል እዩ this is nothing new now ቁርብ ንቅድሚት ገፅና ክናቱ ኣለና ንቁርብ ክንቀርብ ኣለና ኣብዘን ዝሓለፋ ሰዓታት ዘጋጠመ ነገር ከሪአኩም ሓደ Sudan and Saudi Arabia move toward the strategic economic partnership as Riyadh Forum approaches, with Saudi Arabia seen as advancing a practical path toward the stability and recovery. So, country was alone. President Sudan General Burhan ናብ ግብፂ ኸይዱ ምስ መራሕቲ ይራኸብኩም ዘሎ ዲ ወይ ክራኸብ ምዃኑ ዝንገር ዘሎ ግን ኣብዚ ቀረባ ክልተ ነገራት ተራእዮም ኣለዉ ጉዳይ ናይ ሱዳን እዚ ድማ ሓደ ናይ ዳዕመ ሰሪዕ ዝነበሩ መራሕቲ ናብ ሰራዊት ሱዳን ይፅምበሩ ከም ዘለዉ ነቲ ዝነበሮም ቦታ ገዲፎም ናብ ሰራዊት ሱዳን ይፅምበሩ ከም ዘለዉ ይዝንገር እዚ ናይ ብሓቂ ኣገራምን there was this if I can find it ክረኽባ ይከኣልኩ ንሓነ ካልእ ግዜ ከምፃልኩም እየ እንታይ ኢና ንርኢ ዘለና እዚ ትሪእዎ ዘለኹም መራሕቲ ናይ ሰራዊት ናይ ገለ ጀነራላትን መኮንናትን ናይ ዳዕመ ሰሪዕ ብሰንኪ እቲ ዘሎ ፀገም ናብ ሰራዊት ሱዳን ክመፁ ጀሚሮም ከም ዘለውን ምስ ጀነራል ቡርሃን ክራኸቡ ጀሚሮም ከም ዘለዎ ዘርኢ ዘሎ ሰራዊት ናይ ሱዳን ድማ ሓያል ዝኾነ ስጉምቲ ብምግባር ይግስግስ ከም ዘሎን ብዙሕ ዓወታት ይጎናፀፍ ከም ዘሎን እዩ ዝንገር ዘሎ እዚ ድማ ናይቲ ዝኸይድ ዘሎ ኩነታት እውን መረዳእታ ክትወስድ ትኽእል ኢኻ ዳዕመ ሰሪዕ እናወደቐ ይኸይድ ከም ዘሎን ብዙሓት ወታደራት ናቱ ብተደጋጋሚ ኢዶም እናሃቡ ናብ ሰራዊት ሱዳን ይፅምበሩ ከም ዘለዉ ይዝንገር እዚ ድማ ተስፋ ዝህብ ኩነታት እዩ ሓደ በለለይ that's why ድማ ኣብይ ኣሕመድ ንክሕግዞ ብልፅግና ብዙሕ ነገር ኣብዚ ኩነታት ናይ ሱዳን ኢዱ ዝእቱ ዝነበረ ዝረኣናዮ ካብኡ ዝብገስ ከም ዝነበረ ይዝንገር ሓደ እቲ ካልኣይ ለንቀነ ሓደ ነገር ተራእዩ ኣሎ እንተ እቲ ፀወታ ሕማቕ ፀወታ እውን ክንብሎ ንኽእል ኢና ተመሊሱ ከም ዘሎ ዘርኢ ምልክት እዩ ኣብዚ እንታይ ትርእዩ ኣለኹም መሲልኩም እቲ በይኑ ተነፂሉ ዘሎ ትርእይዎ ዘለኹም ናይ ኢማራት ኣማኻሪ ናይቲ ፕሬዚደንት እዩ አንዋር ገርጋሽ ይበሃል ስዑድያ መራሒ ናይ ስዑድያ ጥቁኡ ከቕርቦ ከም ዘይደለየ ኣብ ቱርኪ ተገይሩ ነይሩ እዚ ናይ ሓደ ፖለቲካዊ ዲፕሎማሲ ፎረም እዩ ነይሩ ኣብ መንጎ ስዑድያን ስዑድያ ብፀጋሙ ዘሎ ናይ ቀጠር ሚኒስትር ጉዳያት ወፃኢ እዩ ናይ ቱርኪ ናይ ጆርዳን ከምኡ ድማ ናይ ግብፂ ትርእይዎ ኣለኹም እቲ ናይ ኢማራት ናብቲ ቦታ እናቐረበ ምስ ከደ ስዑድያ ኣይደለዮ ናብ ጥቁኡ ክኸውን ናብቲ ይቐርብ እቲ ናይ ኢማራት ድማ ኦልሬዲ ክቐርብ ናብ ስዑድያ ኣይደለየን ስለዚ መኖም እዩ ሕማቕ ሓሲቡ ኣይደኖ ግን ቫይራል ኮይና ኣላ እዚኣ እዚ ድማ እንታይ ዘርኢ ዘሎ ኣብ መንጎ ክልቲኦም ሃገራት ስዑድያን ኢማራትን ኩናት ናይ ኢራን ይትማ ቢልዎም ዘሎ እምበር እቲ ዝነበረ ቅርሕንቲ እቲ ዝነበረ ዘይምርድዳእ መሊሱ እናገደደ ይኸይድ ከም ዘሎን ሕጂ ድማ እዛ ዓንተ በከሪኩም ፀናሕኩ ኣብዚያ ጉዳይ እዚኣ ድማ ከምዛ ትርእይዋ ዘለኹም ስዑድያ ምስ ግብፂ ስዑድያ ምስ ሱዳን ዓቢ ናይ ቢዝነስ ፎረም ክትገብር ምዃና እዩ ዝንገር ዘሎ ድሮ እቲ ሚድያታት ናይ እቶም ሚድያታት ናይ ወይ ከዓ ፀለውቲ ናይ ስዑድያ ድማ big news from Sudan the genocidal RSF militia is fracturing from within on a massive scale al-Burhan has met al-Nur ዝትርእይዎ ዘለኹም እዩ al-Nur al-Quba ዝበሃል and the other defected RSF commanders the Sudanese army says it welcomes any RSF militia leader who abandons Hemeti and renounces his actions this is a genius act እውን ክንብሎ ንኽእል ኢና እዚኦም ትርእይዎም ዘለኹም
ናይ ዳዕመ ሰሪዕ ብፍላይ ሰላም ዝብሎ ዘሎ ከለ ካብቶም መስረቲ ናይ ዳዕመ ሰሪዕ ዝበሃል ንሱን ሰራዊቱን ሒዙ ናብ ሰራዊት ሱዳን ከም ዝተፀንበረን ዳዕመ ሰሪዕ ሱዳን ከፍርስ ዝኽእል ምዃኑ ፈሊጦም መበል ካልኣይ ሳልሳይ ግዜ ዘጋጥም ዘሎ እዚ እሱ ጥራይ ዘይኮነ ግን ምስ ጀነራል ቡርሃን ክራኸብ ምዃሉ እቲ ሕድገት ናይቲ ሰራዊት ንዳዕመ ሰሪዕን ንኢማራት ንምስዓር ነዚ ሕጂ ወሪድዋ ዘሎ ሓጓፍ ሱዳናውያን ክጥቀሙሉ ይጓዩ ኣለዉ ስዑድያ ድማ ነቲ ኩሉ ናይ ኢንቨስትመንትን ካልእን ናይ ቁጠባን ብላብላ እናገበረት ትፃወቶ ዝነበረት ናይ ኢማራት ካብቲ ቦታት ክግልፍዋ ይፍትኑ ከም ዘለዉ ኢና ንርኢ ዘለና ናይ ብሓቂ ዘስደምም ኩነታትን መድረኽን ኢና ንርኢ ዘለና መርኣያ ናይዚ ድማ እንታይ እዩ ቀርኒ ኣፍሪካ ናበይ ገፁ ይኸይድ ከም ዘሎ ሓደ እንታይ ንብል ፀኒና ኢማራት ነቲ ዘለዋ ሽግር ክሰግር ስለ ዘይከኣለት ንኣሜሪካ ረድኤት ሃብኒ ትብል ኣላ ስተርኒ ትብል ኣላ ክደንኒ ሽግር ገጢምኒ ስለ ዘሎ ክደንኒ ይብሉ ኣለዉ ነዚ ሽግር ወሪድና ዘሎ ክንሰግሮ ይንኽእልና ዘለና ካብዚ ወሪድና ዘሎ ሽግር ክንወፅእ ሓግዙና ይብሉ ኣለዉ እቲ ኩናት ድማ ይውዳእ ኣይኮነን ዘሎ ከም ብሓድሽ እውን ክላባዓሉ ዝኽእል መንገዲ ኣሎ ሓደ ካልኣይ እቲ ዝነበሮም ጭዋዳ ኣብ ውሽጢ ዓዶም ተጨቢጦም ስለ ዘለዉ ኣብ ካልእ ኣፍሪቃ ዝነበሮም ፀወታ ከምቲ ናይ ቀደም ክቕፅልዎ ፀገም የጋጥሞም ኣሎ ስለዚ ኣብ ናቶም ኣብ ሰነስ ነቲ ናቶም ሽግር ነቲ ቦታኦም ክትክእ ዝኽእል እስራኤል እዩ እስራኤል ንበዓል ነተንያሁ ከቢድ ዝኾነ ክራይሲስ ኣጋጢሞ ከም ዘሎ ውሽጣዊ ክራይሲስ ኣጋጢሞ ከም ዘሎ እዩ ዝንገር ዘሎ ስለዚ ሃው ኢዝ ጎይንግ ቱ ነዚ ኩነታት ናቶም ብፍሉይ ክሕግዞም ናው ዝተረፈ ካብኣቶም መን እዩ ኣብይ ኣሕመድ እዩ ኣብይ ኣሕመድ ድማ እዚ ንፈልጦ ኣብይ ኣሕመድ እዩ እንታይ ክገብር ይኽእል ኣብዚ ጉዳይ እዚ ስለዚ እቲ ጉዳይ ከመይ ኢሉ እናተኣሳሰረ ይኸይድ ከም ዘሎ ከመይ ኢሉ እናተበለ ይኸይድ ከም ዘሎን በዚ መልክዕ ጥራይ እንትጠሚትኩሞ ናይ ቀርኒ ኣፍሪካ ኣካይዳ ናበይ ገፁ ክኸይድ እዩ እቲ ጉዳይ እንታይ ክኸውን እዩ ንክትግምቶ ከቢድ ኣይኮነን እቲ ድርቅና ናይ ኢማራት ተወሲኽካላ ኣብ ልዕሊ ድማ ወይ كأتو تخينا بناتي عيني هذا ساعات الجيو بوليتكس دقدس بزعب إيرترا أنت راخوينو كاب إيرترا وساخة حانتي أجر داسي تاجر انتايا تقبر صباح نقول انتاي خزي تقبر تقدس أنا إثيوبيا مالك أجي زي نجارات زي نعنا خمي يربح إثيوبيا وين كم يربح ندار أنا نعنا خمي يقود إثيوبيا وين كم يقود ندار أنا أو نعكونه عندي قدامنا في وهاب زقبوي بهلاي لمن تاي خو نقول له إثيوبيان تي أكايدنا إثيوبيان يو بحجوي ناسنا زخل عنا مجدي نحن ناسنا تايوجا سلام من زخل الحلفة من سياتنا حزبنا كتبنا نقلبون كله جهة تحيز دولة بس عن إثيوبيا حجون كساب كابو درجة وسأنا كبحالي زخل حجخة زخلو مقلبات مثلا زخلو حوس وسط بالدولة موداتنا بي كسخم زي في الزعينتو جن تودر كون تجيبوا مالتيو كما جرناينا صباح نجوا كافزي ناي كل جزء جهات حزنا مجدنا إثيوبيا كل جزء تي جيوبوليتكس والنعاتهم نحسها هكذا نحسب عنا الحجز كنا فات مات قدنيم لكن زغل عمتات نصاتهم من التقنيات تي هوا هنا عالم كل جزء استقرب أمرن أدفانتج وسيلة مدن سلر صانحهم مقانساتهم كم كورس بزح حزب دلو دعابي هاجر قال بزح أدفانتج دلو أبانا مالتي طبعا مسانا ولا تيركا حجي بزح عينة تروح الله كن أوكي انتهينا نقول أنت تقول له تميرو تدم أميرو تي تنكالو هاجرات نناتن دقدسن ندقاش وين دبأسن دتعرقان كليو نحن هاجن بعيني أبانا يبي ياخذ قبرات قلنا نيجي أون كما يجرس أولوام معناته نعاتهم زيادة بحوام عاملي لهم حي لهم نتقولوا أبانا زلوتهم محط أبي أحمد كتقبروا له الحي له هو نجارات كل قلده تحروا قلنا زيارة سيزيا عبد الحريد كمل سايا معناته بزعبازي نا إنفستمنت زلوا كنتات نابيك خيد مخانو سنهلنا كرينا كابكد مموت أنا جن أتي ناب كونتات نيتوبيا كنملس مغنياتو أفكرنا أفريقيا زلو كونتات كل تكبابي دسكول كل زبالة كونتات مخانين نسمع زلنا إذا خان تايو بفلاي نجيب سمك خاصة أفكرنا أفريقيا ني بلتقنا highly insecure كم زخونون سكهت كم سمعهم جيرو ما مالو إثيوبيا بنفسه تبلتقنا جن تسقما أبوشتو يزلو قالك هبتس أقام نسمع بي أجزاز من دنو من مثلا يملونه داري منقرأته ديتون أنسيتشي ما نو من مثلا سرعته
ብዬ እሱን ነው አንድ በአንድ የምነግራችሁ። የኢትዮጵያ ህዝብንም እያስቆጣ ያለ ስርዓትና አቢ መንዩ ክነግረኩም ይብላሎ ቅድሚው ግን እዚያ ስምዑዋ የምትመለከቷት ህፃን ልጅ ማህሌት ማሩ ትባላለች። ከሚያዝያ 6 2018 ድረስ በመኳንንት ስለሺ ሆቴል ባህር ዳር ውስጥ ተቀጥራ ትሰራ ነበር። እዚህ ጋር የምትመለከቱት ሰው ደግሞ ሻለቃ ያምራል አለበል ይባላል። ሚያዝያ 6 2018 ማታ 2 ሰዓት ላይ ሻለቃ ያምራልና 5 ታጣቂ ጓደኞቹ ማህሌት ማሩን ከምትሰራበት ቦታ እየጮኸች አልፈልግም እያለች ድረሱልኝ እያለች ይወስዷታል። ንጋታው 8 ሰዓት ከምትሪዎ ደለኹም ነዛ ጓል እቲ ሻለቃ ዲ ወላ እንደ ያለቃ ዝበሃል ወታደር ናይ ብልጽግና ማለት እዩ ነዛ ጓል ብዘይ ድሌታ ወሲዶም ዓሚፆም ብዙሕ ሕማቅ ከም ዝገበርዋ ብብዙሕ ሸር ክግበር ዝመፀኒ ስራሕ እዩ ማለት እንታይ ንክብለኩም ኢለ ሰራዊት ብልጽግና ሕማቅ ንምግባር ዝስከፍ ሰራዊት ኣይኮነን ብዙሕ ግዜ ብከምዚ ዝቕሰስ ብህዝቡ ስለዚ ቅድሚ ሕጂ ኣብ ካልእ ኣብ ትግራይ ኣብ ካልእ ፈፂሙ ዶ እቲ ኣብነት ኣብ ዘለኩም ንኽብል ኢለ ብዙሕ ኮለል ከይበልና እዚ እውን ከም ሰነድ ክተሓዝ ስለ ዘለዎ እቲ ብልጽግና ሕማቅ ስርዓት ምዃኑን ሕማቅ መንግስቲ ምዃኑን ብኩሉ መንገዲ ዝስማዕ ዘሎ ዘረባ እዩ ነቲ ክብሎ ዝፀንሐ እዩ እዚ ሕጂ ተፈጢሩ ዘሎ ጉዳይ ድማ ኣብ መንጎ ሓትሕዶም እውን ብዙሕ ሽግር ይፈጢሩሎም ዘሎ ኣብ መንጎ እቲ ህዝቢ ኢትዮጵያ ዝበሃል ንባዕሉ ብዙሕ ፍልልይ ኣጋጢሙ ከም ዘሎ እዩ ዝንገር ዘሎ ብፍላይ ምዚ ናይ ቴዲ ኣፍሮ ደርፊ ገይሮም ድማ እቲ ዝነበሮም ባእሲ ናብ ካልእ ገፁ ከይከይድ ይበሃል ዘሎ ከመቀሌ በለው ከሐዋሳ በለው ከጅማ በለው ከየትኛውም የሀገሪቷ ከተማ በላይ ጽዳት ያላት የሆነ ቦታ የቆሸሸ የለም እያልኩ ነው። ካሳንቺስ ምናምን አልቆሸሸም እያልኩ ነው። ፕሪቪሌጅ ያለው ቴክኖሎጂ የሚጠቀም ሽንት ቤትም የነበረው ሽንት ቤት ላይ ቁጭ ብላችሁ ይለኛል። ልክ አዲስ አበባን በቃ በሙሉ ሜዳው በሙሉ ሽንት ቤት በሽንት ቤት እንደነበረ መጀመሪያ እኛ ሽንት ቤት መጠቀምኩ ስለምንችል ነው። ጫካ ውስጥ ነበር የምትጸዳዱት። ሽንት ቤትም እንኳን ነበርባችሁ። እኛ with the privilege ቴዲ እኛ ሽንት ቤት እኮ የኖረን እኮ ስለሰለጠንን እኮ ነው። መንደር ውስጥም ቢሆን እኮ ሽንት ቤት ከሌለው ቦታ መጥተ ሽንት ቤትን አጸዳውላችሁ አትለኝም። ስለ ሽንት ቤት ሳታቅ ስለ ሽንት ቤት ጽዳት ልትነግረኝ አትችልም። who the fuck are you ማን አንተ? እዚ ኣብ መንጎ ማሕራን ኦሮሞን ዝፍጠር ዘሎ በቲ ናይ ቴዲ ኣፍሮ ደርፊ ጀሚሩ መን እዩ ምዕቡል መን እዩ ዘይምዕቡል መን እዩ በዓል ጊዜ ስለዝኾንካ ኣብዚ ሓንቲ ዘረባላቶ ነዚያ ከስማዕኩም ደለ 40 ሚሊዮን ብር የሚያወጣ ባይዘወይ የቀበሌ ቤቶች ብቻ አይደለም ቴዲ የሚፈርሱት መንደሩን ነው የሚያፈርሱት። እኔ ከዚህ በፊት ነግሬያለሁ። አንድ ሴትዮ አንድ ካሳንቺስ የነበረች ሴትዮ እኔ መድረክ ላይ መታ የመሰከረችው ልንገር። ሴትዮ ሳይሆን እናት አባቶቿ 130 ዓመት የኖሩና አማሮች ናቸው። መሬታቸው ቢዝነስ አለ 10-20 ቤት አለው። ቤት ውስጥ ስጋ ቤት አለው፣ መጠጥ ቤት አለው። አፈረሱና እስካሁን ምትክ እንኳን አልሰጧቸው። ቦታውን ነጥቀው ለማን ለባለ ጊዜ ሰጡት። ለኦሮሞ ካድሬ ሰጡት። ለህዝብ እያልኩ አይደል፣ ለኦሮሞ ካድሬ ሰጡት። እነሱ ፎቅ እንስራበት እያሉ ቴዲ ፎቅ መስራትን ብር አላቸው፣ ቢዝነስ አላቸው፣ ልጆቻቸው ውጭ ናቸው። ቦታውን ነጥቀው ለባለ ጊዜ ሰጡት። ቴዲ ይሄ እቲ ዝግበር ዘሎ ዘይፍትሒ ኣብቲ ዓዲ ክሳዕ ክንደይ ከቢድ ከም ዝኾነን ህዝቢ መሓራ ሲስተማቲካሊ ካብ ኣዲስ ኣበባ ኮሪዶር ልምዓት ኢሎም ገዛውቶም ኣፍሪሶም ነቶም ድኻታት ጥራይ ዘይኮነስ ወላ ንዘለዎም ኣብቲ ቦታ እቲ ፓላሶታት ክሰርሑ ንዝኽእሉ እውን ዕድል ከም ዘሂቡ ንካድሬታት ናይ ብልጽግና ከም ዝወሃብን ብኡ ጌርካ ድማ ነቲ ህዝቢ ካብቲ ቦታ ምግላፍ ይካየድ ከም ዘሎን እቲ ኣብ መንጎ እቲ ህዝቢ ዘሎ ቅርሕንቲ ድማ ብቐሊሉ ክፍታሕ ዝኽእል ኣይኮነን። and that's why እቲ ናይ ቴዲ ኣፍሮ ደርፊ ኢትዮጵያውነት ዝብል ንብዙሓት ኢትዮጵያውያን ክሕብሮም ዝፈተነ ግን ክሓብሩ ድማ ኣይደልዩን እዮም። ብፍላይ እቲ ናይ ብልጽግና ካድሬ ኣይተዋሕጠሉን ኣሎ። ገሊኦም ድማ ካብቲ ጉዳይ ዝተበገሰ ተስፋ ቆሪፆም ይመስለኒ። ሓደ ሰብ ካብ ብልጽግና ተቃዋሚ ክቅየር ቀሪቡ ዘሎ ቀቅድሚ ምቅያሩ ዝገብራ ዘሎ ቪድዮ የምፃልኩም ኣለኹ። መስከርቲ ክትኮኑ ምንታን ማለት እዩ ገረበለ ነጋጠባ ማፈንስ ከፍታ ፀጉሩ መላከት ማለት ምንም አለው። ወያኔ ቢቆሙ ስለ ዳላ ከዘፈነ ስለ ኤርትራ መገንጠል የዘፈነ አሰብን አስመልሳት ብሎ የጨፈረ ሰው ቴዳብሩ ከና ሞቶ ይሻላል። ከና ምንድን ነው ምንድን ናችሁ እናንተ? ከየት ነው የመጣችሁ? እዚ ሰብ እዚ ኣብዘን ዝሓለፋ እዋናት ዝርዮ ዘለኹ ቀፃሊ ነቲ ብልጽግና ዝቃወም ነገራት ወላ እኳ ብቐጥታ እንተደይኮነ ይዛረብ ኣሎ። ኤሌክትሪክ ተጥፉ ክትመልሱ ትኽእሉን ኢኹም ኣብ ዝብል ንሰምዖ ነርና ፀኒሑ ኣብዚ ጉዳይ ናይ ዓሰብ ኢትስ ቦሪንግ ኮለል ኣይተብሉና ዝዓይነቱ ሕጂ ድማ ንቴዲ ኣፍሮ መብዛሕትኦም ብልጽግና ካድረታት ኣንጻሩ ኣብዚ ዘብልዎ ዘሎ ንቴዲ ክድግፍ ፍትና ኣሎ። ስለምንታይ ከምኡ ገብር ኣሎ እንድሕር ኢልካ ድማ ኣብ ሚድያ ክነብር እንድሕር ኮይኑ
ብልጽግና እንደደጊፍካ ብድጎማ ናይ ብልጽግና ጥራይካ ክትነብር ትኽእል እምበር ኣብ ሚድያ ክትነብር ኣይትኽእልን ኢኻ ዝተፀለአ ስርዓት ኢኻ ተደግፍ ዘለኻ ለዛ ሚድያ እንድሕር ኮይኑ ረብሑ እውን ቀስ እናበለ ንኣቢ ጉሒፉ ክኸይድ እዩ ትርእይዎ ኣለኹም ማለት እዩ ብሓፈሻ እቲ ናይ ቴዲ ኣፍሮ ዝፈጠሮ ሞመንተም ብዙሕ ዕግርግር ዝፈጥር ዘሎ እቲ ህዝቢ ድማ ብፍላይ ኢሊት ናይ ኦሮሞ በዚ ናይ ብልጽግና በዚ ናይ ቴዲ ኣፍሮ ገለተም ናይ ብልጽግና ካድረታት ነቴዲ ኣፍሮ ብምህራም ነቲ ህዝቢ ኣምሓራ ዘቆጥዑ ዘለውን ዝፀርፉ ዘለዎም ዘይኮነ እዚ ቴዲ ኣፍሮ ዝብሎ ዘሎ ንኣታቶም እውን ዝምልከት ከም ምዃኑ እዮም ዝዛረቡ ዘለዉ እቶም ምሁራት ናይ ኦሮሞ እዚ ድማ ብልጽግና መጋበርያ ገይሩ ከይፈልየና ንጠንቀቕ ተናግረዋል በከፊል የመጀመሪያ ክፍሉ እውነትን ተናግረዋል ኢትዮጵያ ሞታለች ኢትዮጵያ ህዝቦች ተከፋፍለዋል ተደፍጥጠዋል ተለጉመዋል ተለያይተዋል እርስ በርስ ተጨራርሰዋል አብሶሉትሊ ዳስ መጣል ይገባል እያንዳንዱ ኢትዮጵያዊ ዳስ መጣል አለበት አሁን እንደዚህ አይነት ነገር በኢትዮጵያ ታሪክ ውስጥ ከም ትሪዎ ዘለኹም ተደርጎ አይታወቅም እንዲህ አይነት ጭቆና ታይቶ አይታወቅም እንዲህ አይነት ሌብነት ታይቶ አይታወቅም እንደዚህ አይነት መገዳደል ተደርጎ አይታወቅም ኢትዮጵያ ከምዚ ሕጂ ሕማቅ አጋጢሞ አይፈልጥን እዩ ዝብል ዘሎ ፕሮፌሰር ሕዝቅኤል ስለዚ ዳስ ሓዘን እንትከል እንተተባሃለ ሓቅን እዋኑን ነቲ ሕጂ ዝምጥን ደርፍን ዘረባን እዩ ዝብል ዘሎ ኢትዮጵያ ከምዚ ናይ ሎሚ ሓትሕታት ተጨቃኺና ኣይትፈልጥን እያ ከምዚ ናይ ሎሚ ሽግር ወሪድዎ ኣይፈልጥን እዩ ከምዚ ናይ ሎሚ ስርቅን ምትላልን ነጊሱ ይፈልጥን እዩ ከምዚ ናይ ሎሚ ስርዓት ነቲ ሃገር ኣብ ምፍርራስ ዝተጓየየ የለን ስለዚ ናይ ብሓቂ ታሪክ ቴዲ ኣፍሮ ትክክል ነቲ ኩነታት ነቲ ዘለናዮ ፀገም ትትንክፍ ደርፊ ስለ ዝኾነት እዮም ቶም ብልጽግና ፀሊኦማ ዘለውና በለይ ዝዛረብ ዘሎ እታ ደርፊ ድማ ኪኖ ደርፊ ኮይና ዳርጋ ብፍላይ በቶም ኣምሓራ ናብ ፅላለ ገፃ ክትወስዶም ደልያ ኣላ ዳርጋ ኣብ ዲያስፖራ ይኹን ዋላ ኣብቲ ኣምሓራ ዳርጋ ነፍሲ ወከፍ ትካል ንዑ ዝኸፍት ዘሎ እዮም ዝብሉ ዘለዉ ኣብቲ ክልል ኣምሓራ እምበር ኣብ ኣዲስ ኣበባ እኳ መዓት ቁፅፅርን መዓት ባእስን እዩ ዝፈጥር ዘሎ እዚ ድማ እቲ ህዝቢ መሪርዎ ስለ ዘሎ መተንሲኢት ደወል ኮይናቶም ኣላ ካብዚኣ ናበይ ክቕፅሉ እዮም ንዖም ዝምልከት እዩ ግን ኩሉ ሰብ ነታ ደርፊ በብናቱ መንገዲ ክትርጉማ ይረአ ኣሎ ናይ መወዳእታ ነዚ ናይ ኢትዮጵያ በዚያ ገይረ ክሰግሮ እየ ባለሁን ከነጋስ ንዋይ የኦሮሞ ህዝብና ኦሮሚያ ያለ ህዝብ በሁለት መልኩ የተወዳው በአንድ ወገን አብይ በፈጠረው ጦርነት እየተወቀጠ ነው እያለቀ ነው እየረገፈ ነው በሌላ ወገን ደግሞ አብይ ኦሮሞ ጉያው ተወሽቆ በኦሮሞ ህዝብ ከሌላው ጋር በሚያደርገው ግጭት ጠላት በየጎኑ አብስቶበታል ህዝቢ ኦሮሞ ብሰንኪ ዓቢ ብክልተ መንገዲ ተበዲሉ እዩ ዝብል በቲ ሓደ ኩናት ቅድሚ ኩሉ ህዝቢ ኣብ ኦሮሞ ይጀሚሩ ናይ ብልጽግና ኩናት ናይ ዓቢ ክሳብ ሕጂ ድማ ብኩናት ምስ ተጨፍጨፈ ኢሉ በቲ ካልእ ድማ በቲ ዓቢ ኣብ ኩሉ ቦታታት ናኸደ ዝገብሮ ዘሎ ዕንደራ ናይ ኦሮሞ መንግስቲ ስለ ዝበሃል ተፀላእነትን ፀገምን ኣብ ልዕሊ ኦሮሞ ድማ መዓት ኢሉ ስለዚ ዓቢ ንህዝቢ ኦሮሞ ቀንዲ ሓደጋ ናቱ እዮም ዝብሉ ዘለዉ ኣገይን ንዓቢ ካብ ህዝቢ ከተውፅኦ ክትክእል ኣለካ ከተውድቆ እንድሕር ኮንካ ዝብል ፊሎዞፊ ኢና ንርኢ ዘለና ዓቢ ናይ ማንም ህዝቢ ወኪል ኣይኮነን መጋበርያ ናይ ኢማራት ኮይኑ ነታ ዓዲ ኣብ ሽግሪ እቲ ዘሎ ሓይሊ እዩ ብኡ መጠን ድማ ንዑ ጥራይ ታርጌት ምግባር እዩ መፍትሒ እዮም ዝብሉ ዘለዉ ናይ መወዳእታ ናይ ትግራይ ብጌርና ናብ ኤርትራ ንስግር ይብልኩም ትማሊ ሓደ ጀነራል ናይ ኣሜሪካ መፅ እዩ ትማሊ ማለት እዩ ኣብይ እንታይ ዝገብር ወይ ነቲ ኣምባሳደር ናይ ኣሜሪካ ማሲንጋ ምስ ንጌታቸው ኣብ ኣልኮል ተኣሊኹ ሃይሊ ኮራፕት ዝኾነ ሰብ ኣብ ታሪክ ኣሜሪካ ከምኡ ዓይነት ኣምባሳደር ተረኣዩ ኣይፈልጥን ሃይሊ ኮራፕት ኩሉ ሰብ ይፈልጦ ኣብይ ኣሕመድ ወይኑ ይልእኽ ኣሜሪካ ከምዚ ኢላ እናተባሃለ ክንፈርሕ ክንስንብት እቶም ሓምሻይ መስርዕ ከዓ ኣቶም ሰባት ዓለም ከይተገልብጡና እናበሉ ትግራይ ናብ ጥፋት ንኸምርሕዋ ናብ ቅልውላው ክትኣቱ ፋሕ ክትብል ዓለም ክግልበጠና ይናባልካ ተንኮል እዚ ኩሉ ሰብ ተረዲእዎ እዩ ናብ ትግራይ ዝኾነ ፈረንጂ እንድሕር መፅኡ ከም ድሙ በስበስ ክበሃል ዘሎ ክዳና ኣመነ መቸም ኣብዚ እዋን እዚ ናይ ብልጽግና ካድረታት ቀዳማይ ታርጌት ገይሮም ዝሃርምዎ ዘለዉ ንስ እዩ ምክንያቱ ንፃረ ናይቲ ዕላማ ብሓያል መንገዲ ዝዛረብ ዘሎ ንስ እዩ ዳርጋ ኣንፃሩ ዝግበር ዘሎ ፕሮፓጋንዳ መጠን ዳርጋ በብዙሕ መንገዲ ሓንሳብ ናይ ሻዕብያ ቅንዲ ልኡኽ እዩ ሓንሳብ ከምዚ ዶ እናተባሃለ
كل عينة بروباغندا أنصاري يزكبر زلو but at the end of the day تقول داي كم نريد زلنا زي نابيجوس خيط كم زغل دفلت يبلان قدانا تقراي كم سابق ميت نريد أنا مستي هذا صورة دخل سلطان مرادو ኣብ ክብድ ዝበለ ቀልውላዋት ከም ዘሎ ንፈልጦ እዩ ሓትን ሰላም ፅንቃቅ ዕድል እውን እንተሃልዩ ብዝብል ዋጋ እናኸፈሉ እውን እንደኾነም ዘፅንሑ ወንበር መንግስቲ ኢትዮጵያ ካብ ፅባሕ ምፍራም መቲ ስምምዕነት ብግልፂ እናጠሓሶ ብምፅናሕ ሙሉእ ንሙሉእ ካብ ዘፍርሶ ፀኒሕ እዩ ኢለ ኣለኹ ውሓት መቐፀልታ እዚ ተግባር ድማ ፃንሒት ጊዜያዊ ምምሕዳር ትግራይ ነቲ ስምምዕነት ብምጥሓስ ካብ ተሳትፎን ኣፍልጦን ውድብና ህወሓት ወፃኢ ቅድሚ ስምምዕነት ፕሪቶሪያ ዝወፅእ ሕጊ ብምጥቃስ ብበይናዊ ውሳነ ከም ዘናውሖም ብዕሊ ገሊፀሎ ዝበለ ህወሓት በዚ መሰረት ማእኸላይ ኮሚቴ ህወሓት ካብ 7 ክሳብ 8 ማይዛም 2018 ዓመተ ምህረት ኣብ ዘካየዱ ስርዓ ኺባም ኣፈጻጽማ ስምምዕነት ፕሪቶሪያ ህልው ኩነታትን ብዕምቆት anyway ከምዛ ትሪዋ ዘለኹም ህወሓት ናይ ኣብቲ ናይ መወዳእታ ደረጃ እያ በፂሓ ዘላ ትውሳነ ማለት እዩ ካብዚኣ ንድሕሪት ክድትሉ ይትኽእልንያ ምክንያቱ ንቅድሚት ጥራዮም ክኸዱ ዝኽእሉ because it doesn't even allow you ንድሕሪት ገጽካ ክትምለስ ኩነታት and yeah I mean this is going to be consequential ብሎ ክብድ ዝበለን ወሳነን ደረጃ ኢና ዘለና ናብ ኤርትራ ገጽና ንመለስ what is going on ኣብ ኤርትራ እስከ በዚያ ንጀምር ክልተ ነገር ከሪየኩም እየ ሓንቲ ነገር ኣላ ቅድሚት ቅድሞ ታ ከብለልኩም ዘለኹ ከሪየኩም ናይ ህፃን ጓልና ክንሰምዓ ስለዘለና ኣብዚያ ሓንቲ ነገር ከሪየኩም እየ ዳንኤል እንታይ ይብል ነይሩ ዓንተቦ ይሩ ዘሎ ንኹንዑ ደድክመሉ ኩነታት ክመፅእ ይኽእል ዶ ከምኡ እንተደኣ መፂኻ ኤርትራ ነዛ ተረኺባ ዘላ ዕድል ከመይ ጌራ ኣብ ረብሓታት ተቐምጠሉ ትኽእል ኢናኻ ትንክፍ ከነብል ኢና ሞ ናብ ወፅና ንኸይድ ሓንቲ ኣብዚያ ለንቀነ ብተደጋጋሚ ኣብ ፅሑፍ ትወፅእ ዘላ ኤርትራ ነዚ ሕጂ ዘሎ ናይ ነዳዲ ሕፅረታት ኤርትራ ብሓቂ ነዳዲ ኣለዋ ድየ የብላ ንዝብል ነቕፋ ኤነርጂ ቀፃሊ ኣገዳሲ ሓበሬታ የውፅእ ኣሎ ሓደ ኮንፈረንስ ኣብ መወዳእታ ናይ ዝወርሒ ኣብ ሸርመል ሼክ ግብፂ ክካየድ ምዃኑ ኣብ ግምት ኢኻ ኤርትራ ስለምንታይ ኣብዚ ሊስታ ቻይና ትገዝኣለን ዘላ ዘየላ ዝብል ዘረባ ካን ኤርትራ ፖቴንሻሊ ቢ ኦን ቢሎው ሊስት ቻይና ትገዝኣለን ነዳዲ ሃገራት እዚኣተን እየን ኢሉ ኣብዚ ሊስታ እዚ ክትህሉ ትኽእል ዶ ንዝብል ሓንቲ ኣብዚ ሂብዋ ዘሎ ኤርትራ ስለምንታይ ኣብቲ ሊስታ ዘላ it is the most critical natural resource Eritrea possesses ኤርትራ ነዳዲ ከም ዘለዋ ዘተንብህ ፋክት 100% ሓቂ ኣብ 1969 Mobil experienced a significant gas blowout at the C1 exploration well in Eritrean Red Sea ኣብ 1969 ሞቢል ዝበሃል ናይ ሓደ ናይ ነዳዲ ናይ ጋዝ ካምፓኒ ማለት እዩ ኣብ ኤርትራ ሓደ ናይ ጋዝ ተኩሱ ዝወፀ ከም ዘጋጠሞ ይነግራሎ the well located offshore flowed uncontrollably for 55 to 60 days ካብ 55 ክሳብ 66 መዓልቲ ካብቲ ዒላ ብዙሕ ከም ዝወፀ እዩ ዝነግር ዘሎ እዚ ድማ ኤርትራ ከም ዘለዋ እዚ 100% ዘጋጠመ ሓቂ ኢሉ ዝዛረብ ዘሎ impact the incident was a major event in early Eritrean offshore exploration ስለዚ ኣብ ባሕሪ ኣብቲ ገማግም ባሕሪ ናይ ኤርትራ ዘጋጠመ ማለት እዩ proving the presence of hydrocarbons specifically gas ኤርትራ gas ከም ዘለዋ ዘረጋግጽ ነገር ከም ዝኾነ ይዝነግር ዘሎ context the C1 blowout along with other findings identified a large salt basin with potential for both oil and gas in the area ስለዚ ከም ትሪእዎ ዘለኹም እቲ C1 blowout ዝበሃል ዘሎ መተንብሂ ናይ ሓደ ጋዝ ኣብ ኤርትራ ከሉ ከም ዝኽእል ከምኡውን ነዳዲ እውን ክህልዋ ከም ዝኽእል ዝገልጽ ሓበሬታ እዩ ይግበረልና እስኪ ይግበረልና ኢልኩም ጸሎት ግበሩ ስለዚ ኣብዚ ሕጂ ዘሎ መድረኽ ስዑድያ ምስ ኤርትራ ጽቡቕ ዝምድና ኣለዋ ቻይና ምስ ኤርትራ ጽቡቕ ዝምድና ኣለዋ ኣሜሪካ ድማ ናብ ኤርትራ ክትፍትን ትኽእል እያ ዝበሃል ዘሎ let's see I hope እዚ ጉዳይ እዚ ከም ገለ ኮይኑ ናብ ገለ ክበፅሕ ኤርትራ ድማ እዚ ዘረባ እዚ ኣብ ብዙሕ ሰሚዕኩም ኣለኹም ዝዝረብ ዘረባ እዩ ሓደ መዓልቲ እቲ ነገር እቲ ኣብ ትግባረ በፂሑ ኤርትራ ነዚ ነገር እዚ እውን ክትበፅሖ ንደሊ ምክንያቱ ክንደይ ግዜ ኢና ድኻታት ንዝተሸገርና ኮይና ክንከይድ እዚኣ እውን ብብዙሕ መንገዲ ተስፋ ክንገብረላ ነቕፋ ኤነርጂ ዝብል ኣብ ኤክስ ፈሎው ግበርዎ you can get a lot of information like this ሓደ ፅቡቕ ዝኾነ ፔጅ ናይ ኤርትራውያን እዩ ፈሎው ክትገብርዎ ድማ ሪኮመንድ ይገብረልኩም ኣብ መወዳእታ ናይ ሎማ ኣርስቲ በዛ ናይ ተዋስኦ መክድሙድ ኣፓጋሎ ክንጠቕሶ ስለ ዘለና እዩ ምክንያቱ እንድሕሪ ተወቲጥና ኣለና
أبو وساسا ولا على مسجد أنت وهي الإعلانيرو قالوا بتصفيهون يتناقفوهم أجل نقول ما يسمى خاتم كاركترز مغنياتو أنت أيتي ناي بابا قالوا سكريبت حيزو تطود بلالو أيسمع يعني أنتم تواساتي أنتي من اللباس أصنعك من صع بزعبا خداونتن صقرو كما يكون له من كساسات كما يكون له دبل زين قدام فدقوتي ورقات حيزو تدلبب أنت يدبل أنت أخي تبل النزل أخي إلي ينببهم تتواصعين عاسميعو أنت أخي تبل النزل أخي وين جود مرة هنا تداخل نازل نازل تقينو تحكي حكم دي منابعات فيلم خسر عبو 5 تقينو دا شمديت كاتا لابس كاز بهال يلن او ماي جاد الحزني كيتكم رايو ابير لينك يزلو بزعباتي قداينا في بتاتنا ايرترا anyway كيتكم ابير لينك سمعوا نايلو مارس سبسك ودي بزا قوقح زخونت قال ناي بحق ندي قرئ يزلغون ولدا يغني لنا نابلكو نزا درفنيش تيك اسمعكم